بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه، كما نسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እንሆ እምበኣር ኣስተምህሮና ዘተ ንገብሮ ምስ ሸኽ ኑር ሕሴን፣ ኩላ ግዜ እቲ ዓበይቲ ኣርእስታት ኣልዒልና ዑለማእ ድዘከርዎ እሞ ድማኒ قال الله وقال رسوله ብዝተደገፈ ጌርና እነቕርቦ ዘለና። ሎሚ እውን ኣገዳሲ ዝኾነ ኣብ ህይወትና ክንጓዓዝ ከለና ኩላ ግዜ ሚዛናዊ ዝኾነ ጉዕዞ ክንጓዓዝ ስለ ዘለና ንዕኡ ዝምልከት ኣርእስቲ፣ ዓብዪ ኣርእስቲ ክንዛረብ ኢና እንሻኣላህ ረቢ ወፈቐና። ብመጀመርያ ግን ሸኽ ኑር ሕሴን እንቋዕ ደሓን መጻኹም ንብል። وعليكم السلام ورحمة الله وبركاته. ሸኽ ሳልሕ እንቋዕ ደሓን ጸናሕኩም والمشاهدين، وجزاكم الله خير وبارك الله فيك. بارك الله فيك. طبعا الحمدلله ተውፊቕ ናይ ረቢ ስብሓንሁ ወተዓላ። ኩላ ግዜ እቲ ረቢ ስብሓንሁ ወተዓላ ኣብ ቁርኣን ድበሎ፣ ሱና ናይ ረሱል ዓለይሂ ሰላቱ ወሰላም ዝበልዎ ናብኡ ኢና ከነድህብ ደለና ማለት እዩ። ሕጂ ብዛዕባኡ፣ ብኡ ተደጊፍና ድማኒ ኣስላማይ ኣብ ህይወቱ ክጓዓዝ እንከሎ ፍርሒ ናይ ረቢ ክህልዎ ከም ዘለዎ፣ ከምኡ ድማኒ ተስፋ ክገብር፣ ከምኡ እውን መሓባ፣ እዚ ዓበይቲ ኣርእስቲ እዩ። ላኪን ሕጂ እንታይ ደስ ይብለኒ፣ ኩላ ግዜ እዚ تعظيم الكتاب والسنة، قرآن الكريم، سنة النبي صلى الله عليه وسلم ሲ ብኡ ጥራሕ ክንቅየድ ከም ደለና፣ ብኡ እውን ነጃ ክንወጽእ ከም ንኽእል፣ እዚኣ እውን ንእሽተይ ሙቀዲማ ተትገብረልና ጽቡቕ። طيب، الحمد لله رب العالمين، والصلاة والسلام على أشرف المرسلين، سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طيب، ከምቲ ዝበልካዮ ሸኽ ሳልሕ፣ ሚዛ ንዓና ንዕማ እቲ ዝዓበየ፣ ካብቲ ዝዓበየ ንዕማ ዝሃበና፣ ደይተሓረፈ ኢድ ናይ መኽሉቕ ዘይኣተዎ ቁርኣን ኣለና። يا سلام، الحمد لله. ከምታ ረሱል ሰለላሁ ዐለይሂ ወሰለም ገይሮም ዝቐርኡዋ ዝነበሩ ኣብ ግዜኦም ምስ ሰሓባ፣ ከምታ ረቢ ዘውረዳ ክሳብ ሕጂ ከምኣ ኢላ ኣላ። يا سلام. ኣልሓምዱሊላህ። ወላ ናይ ረሱል ከላም ሰለላሁ ዐለይሂ ወሰለም ከማን ሙደወን ይበሃል። ኣይዋ። ማሕፉዝ፣ ዑላማ ሓፊዞሞ፣ እቲ ሰሒሕ ዘበለ ኩሉ ጽሩይ ኪታብ ኣሎ። يا سلام. ዝኾነ ሲ ወላ እዚኦም ካልእ ሰብ መጺኡ ዝኾነ ክሕርፎ ወይ ገለ ክእትወሉ ክቀያይሮ ተፈተነ፣ ሱብሓነላህ፣ ክሳብ ሕጂ ረቢ ወዒዱ እዩ ክሓፍዞ ምዃኑ። إنا نحن نزلنا الذكر وإنا له لحافظون. يا سلام. ፈእዚ ሚዛን ኣይተኣሽሙ። ዳሕራይ እንታይ ድዩ ኩሉ ግዜ ንሕና ንረቢ ስብሓነሁ ወተዓላ ክንግዛእ ድሕር ደሊና፣ ንረቢ ክንዓብድ፣ ከምቲ ድደለዮ ጌርና ኢና ንግዝኦ። ምሽ ከምቲ ንሕና ደስ ዝበለና ብይኸውን፣ ዓቕልኻ ኣይትውስኸሉን ኢኻ። ኣይዋ። ናይ ረቢ ነገር ዓቕሊ ይውስኾን እዩ። ኣይዋ። መጀመርያ ስብሓንላህ ረቢ እንታይ ይደሊ? ሰላ ይደሊ መሰለን። ኣይዋ። ሰሉ፣ ዘኩ፣ ሱሙ፣ ጹሙ ንበሃል፣ ስገዱ ንበሃል፣ ሕጁ ንበሃል። ዝኾነ ነገር ረቢ ስብሓነ ወተዓላ ዝበለና ኣዋምር ኣሎ። ጠይብ፣ ከመይ ጌርና እቲ መግለጺ እቲ ከመይ ገይሩ መን የርእዩና? ረሱል ሰለላሁ ዐለይሂ ወሰለም ከመይ ጌርካ ከም ድስገድ እቲ ኣገባብ የርእዩና። يا سلام. ሕጂ እቲ መጀመርያ ናትና ኣወለ ኩሉ ትእዛዝ ናይ ረቢ ድደልዮ ነገር ከመይ ጌርና ድፈትዎን ድደልዮን ነገር ረቢ እዩ ጥራይ እዩ ዋሒ ገይሩ ከርእየና ኣለዎ። يا سلام. ዝኾነ መኽሉቕ ሕጂ ኩሉ ሰብ ተትግደፍ ረቢ ከመይ ጌርና ንግዝኦ? ነናቱ ምስ ተኽተለፍና ነርና። ኣይዋ። ብሓንጎልካ ተምጽኦ እዚኣ ዶ ደስ ትብሎ ትኸውን? ዋይ እዚኣ ዶ ደስ ትብሎ? ከምዚ ኸኣ ኢሎሞ፣ ከምዚ ኸኣ ኢሎሞ፣ ኢሎሞ፣ ኸላስ እቲ ዲን ምስ ጠፍአ። ላኪን ካብ ረሱል ሰለላሁ ዐለይሂ ወሰለም ጀሚሮም ዝነበረት ሰላት፣ እታ ሰላ ንሳ እያ ክሳብ ሕጂ። يا سلام. ጊዛኣ ኹን፣ እቲ ናታ ዓደድ ናታ፣ እቲ ቁጽሪ ናታ ኹን፣ እቲ ርኩዕ ኹን፣ እቲ ስጁድ ኹን፣ እቲ ተስቢሕ ኹን፣ ክሳብ ሕጂ ንምንታይ? ረቢ ስብሓነሁ ወተዓላ ስለ ዝሓፈዞ። يا سلام. እዚ ሚዛ ማለት እዩ። ማለት ኩሉ ግዜ ንሕና ረቢ ድደልዮን ድፈትዎን ከምኡ ጌርኩም ተገዝኡኒ ዝብል ዋሕይ የውርድ። ንመን? ነቶም ኣንብያእን ሩሱልን። እቶም ኣንብያእን ሩሱልን ከኣ ከመይ ጌርካ ከም ድስገድ ይነግሩና። ሓታ ረሱል ሰለላሁ ዐለይሂ ወሰለም صلوا كما رأيتموني أصلي. يا سلام. ከምታ ናቶም ሰላ። خذوا عني مناسككم. ከምቲ ሓጅ ከኣ ከምታ ናተይ። ኩሉ ተረኣኻዮ፣ من تبعني دخل الجنة. كل أمتي يدخلون الجنة إلا من أبى. قيل ومن يأبى يا رسول الله؟ من أطاعني دخل الجنة ومن عصاني. እዚኣ እውን ብሻራ ኩሉ እመት ረሱል ክኣትዉ እዮም። በስ ሸርጢ ኣላታ። ኣይዋ። እቲ ንረሱል እትባዕ ዝገብር ጀና ክኣቱ እዩ። ኣይዋ። እቲ ላኪን ድውስኽ ባዕሉ ብድኸውን ድብል ገለ። ከምኡ ተንግደፍ ደኣ ንምንታይ ረሱል መፂኦም ኣስለ? ኣይዋ። ብቃሕትኻ ተዝኸውን። ብቃሕትኻ ተትኸውን ካላስ ባዕልኹም ካላስ ስገዱ ተባሂሉ ኣሎ እስኺ ዝኾነ ሰብ እስከ የድለይ ምስ ተባሃልና። ላ፣ ላ፣ ላ። ኩሉ ውሱን እዩ። ያ ሰላም። ረቢ ዝደልዮን ዝፈትዎን ረቢ እዩ ዝፈልጦ። ረቢ ኸዓ ከመይ ገይሩ ዋሕይ የውርድ፣ ንኣንብያ ይነግር። እቶም ኣንብያ ኸዓ ምእንታን ክንክተሎም ኢና። ያ ሰላም። እዚኣ ረቢ ፈትዋ፣ እዚኣ ረቢ ጸልኣ ክብሉና ምእንታን። በዚኣ ኸይዱ፣ እዚኣ ሓላል፣ እዚኣ ሓራም፣ እዚ ዋጅብ እዩ። እዚ ፈርዲ ዐይን እዩ፣ እዚ ፈርዲ ኪፋያ እዩ፣ እዚ ሙስተሓብ እዩ፣ እዚ መክሩህ እዩ፣ እዚ ሓራም እዩ። ኩሉ እዚ ደረጃ እዚ ሕጂ ንሕና ኣይንፈልጦን ኢና። ኣይዋ። ኩሉ ግዜ ናብ ረቢ ዘቕርበና ነገር ኩሎም ኣንብያ እዮም ዝሕብሩና። ያ ሰላም። ካብ ረቢ ዘርሕቐና ነገር ከዓ ኩሎም ኣንብያ ዘጠንቅቑና። ኣይዋ። ነዚኣ እዮም መፂኦም ኩሎም ኣንብያ። ስለዚ እቲ ሚዛን እንታይ እዩ? ከምዚ ዝበልካዮ ሸኽ ሳልሕ፣ ንሕና ኣልሓምዱሊላህ እቲ ኪታብ ወሱና ክንብል ከለና ድኾነ እስላማይ ክሕጎስ ኣለዎ። ያ ሰላም። ምኽንያቱ መርትዖ መፀግዒ ደሊል ኣለካ። ኣይዋ። ስቕ ኢልካ ኣይኮንካን ይኸውን ኢልካ ብድኸውን ድበሃል ዒባዳ የለን። ኣይዋ። ንምንታይ? መን ገይርዋ? ረሱል ገይሮማ ድዮም? ሕጂ ዳሕራይ ረቢ ከም ዝደለዮን ዝፈትዎን ትእዛዝ ናይ ረቢ ዒባዳ ምዃና ምስ ፈለጥና፣ ኣይዋ። ክልተ ነገር ከዓ የድልያና። ሰሒሕ ክኸውን እቲ ዒባዳ ናትና። ኣይዋ። ሓደ ክንገብሮ ከለና እቲ ዒባዳ ምሽ ሰብ ክንእደኒ፣ ሰብ ክፈትወኒ፣ ሳልሕ ክብለኒ፣ ንፉዕ ክብለኒ። ንፉዕ ክብለኒ። ኣይዋ። ዝኾነ ነገር ናይ ኣዱንያ ነገር ወይ ከማን ጓል ክምርዓው ደሊ፣ ጓል ሼኽ ወይ ጓል ገለ ጥቕሚ ስራሕ ክደሊ ይኮነስ ላ። ኣይዋ። እታ ኩላ ትእዛዝ ናይ ረቢ ዒባዳ ዝፍጽማ ምእንቲ ረቢ። ሊላህ። ሊላህ ኢልካ። ኣይዋ። እቲ ኣጅሪ ዝመልክ፣ ኣጅሪ ዝህብ ጎይታ እዩ። ኣይዋ። ጀና ዝህብ ጎይታ እዩ። ኣዱንያን ኣኼራን ዝመልካ ጎይታ እዩ። እቲ ሰብ ከማኻ መኽሉቕሲ ንምንታይ ኢኻ ንዑ ኢልካ ትረኣየለይ ትብሎ? ርእዩ ኢልካ እንታይ ዝውስኸልካ ይብልካ፣ ዘጉድለልካ ይብልካ። ኣይዋ። እዚ ሕጂ ናይ እኽላስ ደሩር እንዲ ኩሉ ግዜ ረቢ እምበር ክትብል ኣለካ። ሰብ ርእዩካ ይረኣየካ ብዘየገድስ፣ ንስኻ ምስ ረቢ ዘለካ ኩሉ ግዜ ክትቅየር የብልካ። ተሃብካ ሊላህ። ተሃብካ ሊላህ፣ ተኸላእካ ዲኻ። እቲ ዒባዳ፣ እቲ ንእሽተ ከለኻ መሰለን ከይተመርዓኻ ከለኻ ምስ ረቢ ዘለካ ዓላቓ ሙሉእ ጀካ ንረቢ፣ ረቢ። ምስ ሃፍተምካ ኣይትቕየር፣ ምስ ወለድካ ኣይትቕየር፣ ያ ሰላም። ምስ ኣረግካ ኣይትቕየር፣ ምስ ሓምካ ኣይትቕየር። ካብ ኣዱንያ ክሳብ ኣብ ትፋለጥ። ዱንያ፣ ሓታ ያእትየካ ልየቂን። ያ ክሳብ ካብዛ ሰላም። ዱንያ ትፍለ ምስ ረቢ ዘለካ ቀጥ ክትብል ኣለካ። ሙኽሊስ ተኾይኑ ድማ ኩላ ግዜ በረካ እዩ ዝረክብ። በረካ ይረክብ፣ ኣይዋ። ረቢ ሹፍ፣ እቲኣ ኢኽላስ ሓንቲ እዚኣ። ኣይዋ። እታ ካልኣይቲ ኸ? እታ ኢኽላስን እታ ናይ ረሱል ሰለላሁ ዐለይሂ ወሰለም መገዲ ኩሉ ጣዓ ንገብሮ ኣይዋ። ብዘይ ናይ መገዲ ናይ ረሱል ድሕር ሰሪሕናዮ ረቢ ኣይቅበለልናን እዩ። ኣይዋ። ኻላስ ረቢ ይቅበሎን እዩ። ኣይዋ። ሕጂ እዘን ክልቲአን ደሩሪ እየን። ድኾነ ሕጂ ዒባዳ ምዃና ፈሊጥና ሊላህ ኢልካ ትገብር። ጠይብ ትብል ረሱል ከመይ ገይሮማ? ከመይ ይገብርዋ ነይሮም ኢኻ ትብል። ኣይዋ። እዚኣ ቅዲ ክትሓታ። ኣይዋ። ወይ ሰላስ ፈሊጥና፣ ግደፍዎ እሞ ኩሉ ግደፍዎ። ረሱል ከመይ ይገብርዋ ነይሮም? ኣይዋ። እዚኣ ተገይርና ነጃ። ዳሕራይ ኣለና ድማ ናይ ረሱል ዝገበሮስ ኩሉ ኩሉ ተኣኪቡ። ተሓዘሎ። ያ ሰላም። ሕጂ ኣብዚ ኢሎምኻ ኣብ ኢኽላስን ኣብ ሙታብዓን ሰብ ኣብ ሰለስተ ወይ ኣብ ኣርባዕተ ይምቀል። ኣይዋ። ገለ ሰብ ኣሎ ላ ኢኽላስ የብሉ፣ ወላ ወላ ኢትባዕ። ሙታብዓ የብሉ። ነስኣል ኣላህ ልዓፍያ። እዚ ጠፊኡ። ናይ ረሱል ኣይፈልጥ ወላ ናይ ረቢ ኣይፈልጥን። ኢኽላስ ኣይፈልጥ። ሓቂ ናይ ረቢ ይፈልጥ ወላ ንሓቂ ግቡእ ናይ ረሱል ኣይፈልጥ። ኣይዋ። ሰለላሁ ዐለይሂ ወሰለም። ኣላሁመ ሰሊ። ጠይብ፣ እዚ ሕጂ መራ ጠፊኡ ኣሎ ማለት። ኣይዋ። ጠይብ፣ እቲ ካልኣይ ከ? እቲ ካልኣይ ከኣ ኢኽላስ ኣለዎ። መራ ኢኽላስ ኣለዎ። ሊላህ ኢሉ እዩ ዝሰርሕ። ሊላህ ኢሉ እዩ ዝሰርሕ። መራ ይበኪ ገለ መለ። ላኪን ኩሉ ዝገብሮ በቲ መንገዲ። መገዲ ዝመስሎ ኢሎሞ። ኣይዋ። ተደይኮይኑ ሙታብዓ ዝበሃል የብሉ። ኣይዋ። መራ ሙታብዓ የብሉ። ወላ ኣብ ድኾነ ይኹን፣ ወላ ኣብ ዚክር ክገብር ከሎ ይኹን፣ ወላ ኣብ ሰላቱ ይኹን፣ ኩሉ። ኣብ ድኾነ። ሕጂ ሲ ሓደ ሰብ መራ መሰለን ኣብ ገለ ቀብሪ ኸይዱ ይበኪ መሰለን። ይበኪ እንዳበኸየ ገለ መለ። ምምክን ሕጂ ክንደይ ነገር ካብኡ ዝገብር ረሱል ዘይገበሮ ድሕር ገይሩ ኣይዋ። እንታይ ኮይኑ ኣሎ ማለት እዩ? ተቐባልነት የብሉ፣ የለን። ተቐባልነት የብሉ። ተማም። ሕጂ እዚ በዓል ኢኽላስ ነይሩ፣ በስታ መንገዲ ናይ ረሱል ኣይሓዛን። ኣይሓዛን። ኣይዋ፣ ካልኣይ እዚ። ክልተ እዚ። እዋ። እቲ ሳልሳይ ከ? ናም። ሙታብዓ ረሱል ኣለዎ። ንረሱል ይኽተል እዩ። ይኽተል እዩ። እዋ። ላኪን ምሽክላ ረኣዩለይ ኣላ። ኩሉ ዝገብራ ክሰኣል ኣለዎ። ካሜራ ገይሩ ኣብ ሙሉእ ዓለም ክዝርግሕ፣ ክህብ ከሎ ሹ፣ ክሎ መዓልቲ ከዓ መሳኪን ኣለዉ ክንከዶም ኢና። ያዕኒ ኩሉ ዝገብራ ሲ ሓንቲ ተኣሽሙ ዘይብሉ። ድሰገዳ፣ ድጾማ፣ ጾማ ሰብ ክፈልጡ ዝገብርና። ኣለዎ። ኩሉ ሰብ፣ ሓታ ተኣኪቡ ከሎ፣ ያ ኣኸ፣ ወላሂ፣ ክንደይ ደይ ተሰደቕና፣ ክንድዚ ሂብና፣ ክንድዚ ጌርና። ኣይዋ። ከምዚ ረቢ ይፈትውን እዩ። ኣይዋ። እታ ዝገበርካያ ኸይር ስኒ ኣብ መንጎኻን ኣብ መንጎ ረብን ክትከውን ኣለዋ። ከምታ ንስኻ ከምዚ ዘንቢ ትፈርሆ ሰብ ከይርእየልካ ከይትክሸፍ ንዓታ ዘንቢ ሕብእ ተብላ ነቲ ኣጅርኻ ካብኡ ንላዕሊ ክትሓብኦ ኣለካ እዩ ዝበሃል። ረቢ ድፈትዎ ማለት እዩ። ሓታ እታ የማነይቲ ክትብ ከላ ጸጋመይቲ እቶም ረቢ ኣብ ጽላል ዝገብሮም العرش يوم القيامة እታ ሓታ ትጠራጠር እታ ጸጋመይቲ ሲ ክንደይ ሂባ እታ የማነይቲ ክሳብ ዘይትፈልጥ ማለት እዩ። ካብ ምሒር ምሕባእ ክትሕባእ ክትብል ግልጽ ኢልካ ሰብ የለን ለይቲ እዩ ሰብ ኣይርእየኒ ብጀካ ረቢ እዩ ዝርእየኒ ዘሎ ኢልካ ከምዚ ኢልካ ክትብገስ ከለኻ እዚ ረቢ ስብሓን ወተዓላ ክፈትዎ። ጠብዓን እዚ ኩሉ ኣያት ኣሎ መሊኡ ብሓዲሳት። ጠይብ ድሕሪኡ ኸ ሹፍ ሕጂ እዚ ኢኽላስ ኣለዎ ሙታባዓ የብሉ። እዞም ሰለስቲኦም እዚኦም ጸገም እያ። ሕጂ እንታይ እታ ትድሊ ዘላ እታ ረቢ ዝፈትዋን ዝደልያን መቕቡላ ትኸውን ዒንደላህ ወይ ሰሒሓ ትኸውን ዒንደላህ ሓደ ሊላህ ኢልካ ክትገብር ኣለካ። ካልኣይቲ ከዓ ከምታ ረሱል ሰለላሁ ዐለይሂ ወሰለም ዝገብርዋ ዝነበሩ ሙታባዓ ክትገብር ኣለካ። فمن كان يرجو لقاء ربه فليعمل عملا صالحا ከምታ ናይ ረሱል መገዲ ولا يشرك بعبادة ربه أحدا ከዓ ኢኽላስ ሊላህ። እዚ ሕጂ ደሊል ኣብ ቁርኣን ዘሎ ማለት እዩ። ካብ ከለ ብዙሕ ኣሎ ካላ ሓዲስ ከማን إنما الأعمال بالنية ሓታ እቲ ኣያ ድብል እንታይ እያ ወላ መሊስና ከማን ከምዚ ክንብል ከለና ሹፍ ሕጂ እቲ ዒባዳ ረቢ ደልዮ ንፈትዎ ምዃኑ ፈሊጥና ሰሒሕ ክዃኑ ኢኽላስ ዘለዎን ሙታባዓ ረሱል ክህልዎ ኣለዎ ፈሊጥና። መሊስና ከዓ እንታይ ክኸውን ኣለዎ መሊስና ሓንሳብ ሓንሳብ ከዓ ከምቲ ሰሓባ ዝፈሃምዎ ከዓ ክኸውን ኣለዎ። እዚኣ ከዓ ሙሂማ እያ። እቲ ፈሃም ሕጂ ይፈላለ እዩ። ንምንታይ ስለ ፈሃም ዝፈላለ እንድዩ እቲ ናይ ሰብ ኣረዳድኣ ዓቕሊ ካብ ሰብ ናብ ሰብ ይፈላለ እዩ። ብኸምኡ ምኽንያት ክንደይ ረሱል ሰለላሁ ዐለይሂ ወሰለም ነይሩ ይሓትዎም እዚኣ እንታይ ማለት እያ ብልዎም ሰሓባ ከምዚኣ ኣላህ ወረሱሉ ዓለም እዮም ዝብሉ መብዛሕትኡ ኣደብ ኣለዎም ሰሓባ። ረሱል ሽዑ ይነግርዎም ወይ ከዓ ስሕት ኢሎም እዚኣ ከምዚኣ ማለት ድያ ወላ ስትና ዓይሻ ከምኡ ትብሎም ላ ብንቲ ሰዲቅ ከምኡ ኣይኮነትን እዚኣ ትርጉማ ከምዚኣ ከምዚኣ እዛ والذين يؤتون ما أتوا وقلوبهم وجلة። ሕጂ ስኒ ንስትና ዓይሻ እንታይ እያ ተረዲኣታ ነይራ ዘንቢ ዝገብሩ እቶም ዝሰኽሩ እቶም ዝዓብዱ ዝዘንዩ እቶም ካብ ዘይሰግዱ ከምኡ ድዮም ያ ረሱል ላ ያ ብንተ ሰዲቅ ኢሎማ። والذين يؤتون ما أتوا ማለት ስኒ እዚኣቶም ትደድሊ ነገር ይፍጽሙ። ሰላቱን ኩሉ ኣምርን ናይ ረቢ እንዳፈጸሙ ከለዉ ምስኡ ከዓ ይፈርሑ ረቢ ደይቅቡል ከይከውን ትስርሖም እዚ የፍርሖም። ያ ሰላም። ሕጂ ስኒ ወላ ሰሪሕካ ከማን ኢኽላስ ጌርካ ከለኻ ከማን ክትፈርሕ ፍርሒ የድሊ። ያ ረቢ ተቐበለኒ ትኸውን ገለ ሪያ እትየላ ከይከውን ትፍትሻ ሰብ ዶ ርእዩኒ ኣላህ ይስቱር ገለ ዶ ተቢለ እያ ሞሊቓትኒ ድያ ኢልካ ክትፈርሕ ኣለካ። لأنه أهم شيء يا جماعة والله እንታይ እዩ ዘሎ መቕቡል ዒንደላህ ተኾንካ ካልእ ከስራን ኣይኮንካን ሓንቲ ዘብለካ أهم شيء ከመይ ኢልና መቕቡልን ዒንደላህ ንኸውን ረቢ ይቕበለና። ንሕና መቕቡል ተኾንካ ዒንደላህ ናብ ረቢ ድሕር ተቐቢልዎ ሓያትና ህይወትና እቲ ዒባዳናትና ስያምና ሰላትና ኩሉ ሓያትና ሰደቓናትና ኸላስ ተዓዊትና ብዱንያ ናብ ኣኺራ። ላኪን ሕጂ ሰብ እንታይ እዩ ዝቐቲልዎ ዘሎ እንታይ ሃሲና ዘሎ? ጠብዓን ንሰብ ንኽትገብር ብዙሕ እዩ ወብርቱዕ እዩ። እዚ ክትብሎ ኣይትኽእልን ኢኻ። ረቢ ስብሓነሁ ወተዓላ لا يكلف الله نفسا إلا وسعها እዩ ዝብለና። ዓቕምኻ እዩ። ተሓሚምካ ኣይትኽእልን ኮፍ ኢልካ ወይ ምኩን ተፍጥር ኣብ መገሻ ተሊኻ ቀስር ትገብር ኮፍ ኢልካ ትሰግደሉ ኣሎ ውዱእ ደይትገብረሉ ብዙሕ ነገር እዩ ረቢ ስሻል እዩ። ኣብ መሸ ኢኽላስ ይሃልካ ረቢ ላኪን ድሕር ሰብ ክተፍቱ ጥራይ እንደ ሰብ መቕቡል ጥራይ ሰብ ክትከውን ድሕር ትፍትን ኮንካ ናይ ረቢ ደይግድሰካ ተኾይኑ እዚ እዩ ምሽክላ። ኩሉ ሓያትካ ሲ መርዓ ኹን ሓዘን ኹን ኣብ ህይወትካ ኹን ኣብ ስራሕካ ኹን ኣብ ገዛኻ ኹን ጥራይ ሰብ ክብለኒ ብክብለኒ ሰብ ተበሊዑ። ናይ ሰብ ጥራሕ ሓስብ ናይ ሰብ ጥራይ ሓስብ። እዚ ኸጠር እያ ጀማዓ ወላሂ። እቲ ሰብ ሲ እንታይ ይመልክ እዩ ወላሂ። ብልዓክስ ኻ ረቢ ተሒዝካ ረቢ ተፈቲካ ወላሂ ተጸሊእካ ነበረ የውም ሚነል ኣያም ከይፈተወ ፈታዊኻ ክኸውን እዩ። ናይ ረቢ ተርቲብ እዩ ቀልቢ ናይ ረቢ ስብሓን ወተዓላ። ሕጂ ኩላ ግዜ ኣነ እንታይ ደስ ይብለኒ በርዱ ካብቲ ከምዚ ናይ ሰለፉነ ሳልሕ ንዝክሮ ነበርና ወላሂ ክንደይ ነይሮም ካብዞም ዓበይቲ ኣቦታትና ኣቦሓጎታትና ኣብቲ ከባቢና ዝነበሩ ክንደይ ነይሮም ሰደቃ ዝህቡ ወላ ሓደ ድፈልጦም ኣይታም ኣለዋ ቆልዓ ድሓዘት እያ መን እዩ ዝህባ ዘሎ መን እዩ ኣምፂኡ እታ ትወሃብ ሂብዋ ከይዱ ወላ እታ ትወሃብ ደላ ከማን ኣይትፈልጦን። ከምዚ ዓይነት እዚ ብዙሓት ነይሮም። ጠብዓን እዚ ካብ ምንታይ እዩ ጀሚሩ ኣስለን? ካብቶም ስብሓንላህ ካብቶም ሰለፍ ናትና ካብቶም ሰሓባ ረሱል ድረበዮም ወላ ድሕሪ ረሱል ዝመፁ ደቂ ሰሓባ፣ ደቂ ደቆም። ሕጂ መሰና ዓሊ ኢብኒ ሕሴን ኢብኒ ዓሊ። እዚ ያኒ ካብቲ ዙርያ ናይ ረሱል ሰለላሁ ዐለይሂ ወሰለም እዮም እዞም ዓሊ ዝበሃሉ። ዓሊ ሓታ ዘይን ኣልዓቢዲን እዩ ዝበሃል። እዚ ሰብ ሕጂ ሙሉእ መዲና ነበሩ፣ ተን የታማ ዝነበርወን፣ ኣራምል ዝነበራ፣ ድኻታት ዝነበሩ፣ ሙሉእ ለይቲ ኩሉ ክንደይ ዓመታት ትኸውን ስቤዛ መጾም ነይሩ። ኣይፈለጡን። መን ምጻእ ዘሎ ኣይፈለጡን። ምስ ሞተ ፈሊጦም። ክሳብ ካብ ምሒር ምስካምሲ ሕቑኡ ክሳብ ጸሊሙ ስምብራት ኮይኑ። ካብ ምሒር ሙሉእ ለይቲ ክስከም ዝሓድር። ሕጂ ኩሉ ግዜ ድሕር ሪኢኻዮ እቲ ጽቡቕ ዝገብር ነበረ ምስ ሞተ እዮም ዝፈልጥዎ። ሓደ ሕጂ ጎረቤታ ነይሩ፣ ቆልዑ ርእሲ ርእሲ ነይሮማ፣ ሰብኣያ ምስ ሞተ እቲ ጎረቤታ ነበረ ኩሉ ግዜ ናይ ሰሙን ይኹን ናይ 10 መዓልቲ ይኹን ናይ ክንደይ መዓልቲ ይኹን ጥቕልል ኣቢሉ ገንዘብ ኣብታ ጥቓ መጎጎኣ ድርቢ የብለላ። ሕጂ ንግሆ ሓዊ ክትኣኩ ድርኢ ተብል፣ ዋይ ንዕማ ረቢ፣ በይ እንዳ መፂኒ ኢላ መሳርፋ ትገብር እያ። መን እዩ ዝህባ ኣይትፈልጥን እያ። ደቃን ንሳን ተሰቲሮም ፅቡቕ ነይሮም። መዓስ ፈሊጣ? እቲ ጎረቤት ምስ ሞተ እሱ ምዃኑ ፈሊጣ። ሕጂ ከምዚታት እዮም ነይሮም። እዚ ብዙሕ ቅሰስ ኣለዎ። እቲ ካብ ምሒር ኢኽላስ ማለት እዩ። እዚ እንታይ እዩ ሕጂ ኩሉ ግዜ ንሕና እንታይ ይርዳእና ከምዚ ሰብ ክብሉኒ እዮም፣ ወላሂ ድሕር ሓያት በሳጣ ኮይኑ፣ ኣነ ድሕር ናይ ረብን ናይ ረሱልን ጥራይ ድግድሰኒ ኮይኑ፣ ረሱል ከመይ ኢሎም መርዓ ገይሮም፣ ከመይ ኢሎም ተሓዘናቱ ከመይ ነይሮም፣ ኣብ ገዝኦም እንታይ እያ ነይራ? ያኒ በሳጥ ኣለካ ምሽ ነብስኻ ከይወፃዕካ እታ ትኽእልኻ ትገብር ከለኻ፣ ሓታ ወላ ጋሽ ክትዕድም ከለኻ። ንምንታይ ንሕና ጋሽ ንጸልእ? ለኣኑ ካብ መጠን ንላዕሊ ስለ ተክሊፋ ስለ ዘለዎ። ካብ ዓቕምና ንላዕሊ ወፂዕና ንነብስና ስለ ጋሽ ንዕድም። ነይሮም ነይሮም ክመፁና ጋሽ እምበር ኩሉ ግዜ ክመፁና ኣይንደሊና። ቀደም ላኪን ከምኡ ይነበረ። ከምኡ ይነበረ። እታ ደላ ትሕጎስ፣ ተመቒልካ ትበልዓ። ሕጂ ስለ በረካ ኣለዎ። ሕጂ ዋላ ኩሉ ግዜ ንግሆን ምሸትን ኣጋይሽ ምፁኻ ተሓጒስካ ክትቕበሎም። ውጋሻ ድማ ኒዕማ እንድዩ። ኒዕማ እዩ። ሕጂ እታ ደላ ተሓማቢርካ ትበል። ላኪን ድሕር ጋሻ ኣለዎ ክንሓርድ ኣለና፣ ክንብል ኣለና፣ ገዛና ክንቅይሮ ኣለና፣ እቲ ቁሑት ከም ዝቕይር ኣለዎ፣ ገለ ክፍረሽ። ሕጂ ተን ኣንስቲ ሰለስተ መዓልቲ ይጥዕባ መሳኪን። እቲ ሰብኣይ ነዛ ሓንቲ መዓልቲ። ሰብኣይ ከዓ እዝኑ ክሳብ ዝመልቑስ ቤዛ ካብ ምፅእ ገለ ከመይ ገይሩ ክፈትዎ እዩ እዚ? ሓያ በሳጣ ፅቡቕ እዩ። ወላሂ፣ ወላ መርዓና ወይ ከምዚ ማእከላይ ዝኾነ ውፅዓ ዘይብሉ፣ ተለቂሕካ ድዩ፣ ተለቃቂሕካ ድዩ? ኣብዚ ብሕልፊ ዘሎ ግዜ ኢቃምኡ ወዲቑ ከሎ መሊሱ ክንደይ ሚኣት ኣላፍ ከጥፍእ ድዩ? ገለ መለታት። ሕጂ ኩሉ እቲ ኩነታት ዘለናዮ ሲ፣ እቲ ብዘይተካሊፍ ሰብ ክብለኒ ኣይኮነን። ወላ ኖርማል ጌርካ፣ ዓቕምኻ ጌርካ ትሕልፎ ከለኻ መርዓኻ፣ ወላ ኣብ ዓዛኻ። ኣብ ዓዛ ሕጂ ካብቲ ሙት ድሓዝን ሰብ ከምኡ እዮም። ረሱል ሰለላሁ ዐለይሂ ወሰለም እንታይ ኢሎም? ቃሉ ሊኣሊ ጃዕፈር ጣዕም፣ ሰይድና ጃዕፈር ምስ ሞቱ፣ ጠብዓን ዓሞም ንረሱል እዮም። ፈንታይ ምስ ሞቱ ቃል ኣስንዑ ሊኣሊ ጃዕፈር ጣዕም። ብልዓክስ እቲ ሰብ እዩ ዝወስደሎም ከይዱ፣ ጋይሽ ካብ ርሑቕ መፂኡ ክበፅሖም ተመፀሲ፣ ምናልባሽ ኣብኡ ሓድር ገለ ንዖም። ኣማ እቶም ገዛ ዘለዉ፣ ኣብ ሓዘን ዘለዉ፣ ኣብ ሓዘኖም እዮም ዘለዉ። ተቐርብ ገለ። ኣብ ሓዘኖም እዮም ዘለዉ፣ ኣብ ሃም ካልእ እዮም ዘለዉ ዓለም። ክንዲ ኣብ ዱዓኦም፣ ኣብ ሓዘኖም፣ ክንዲ እንታይ ዴና ኣለዎ፣ ልቓሕ ኣለዎ፣ ክነብለሉ፣ ክንከፍለሉ። ክንዲ ኣብዚ ቆልዑ ኣለዎ፣ ቆልዑ ኣለዎ፣ ከምዚ ይሻቐሉ ገለ። ላ፣ ሕጂ ሞት ተይልዎ፣ ካብቲ ሞት ንላዕሊ ናይ ምንታይ ይሻቐላ? ሞዝ ቁሑት ኣበይ ክንገብሮም ኢና? ኣጋይሽ ደኣ ኣበይ ሓይሽ? እንታይ ከነምፅኣሎም እንታይ ኢና? ክንሓርድ ኢና? ክንደይ ክንሓርድ? ክንደይ ኮኑ ዝመፁና? ገለ። ወላሂ ካብቲ ሓዘን ረሲዕካ፣ ኸላስ ከኣኑ ከምዚ ውራይ ትሕልፍ ዘለኻ። ወላሂ እዘን ሰሙን እዚኣ እኮ ወላሂ ናትና ኢና ክንሕዞ ኣለና እቲ ተዓብ። ቆልዑ ይድቅሱ፣ ሰበይቲ ትድቅሱ፣ ትምህርቲ ተለዎም ኩሎም ይበኽሩ፣ ገለ መለ። ያ ጀማዓ ከምዚ ኣይደሊ። ወላሂ እዚ ሕጂ እንታይ እዩ? መብዛሕትኡ ያኒ ረቢ ደልዮ ተኾይኑ ከም ኣይኮነት። በሳጣ። ወላ ተዓዛ እኮ ግድን ኣይኮነን ተኣኪብካ ተኣኪብካ ኣይኮነን። ወላ መንገዲ ትረኽቦ። ወላ ኣብ መስጊድ ትረኽቦ ትዕዝዮ፣ ወላ ኣብ ቴሌፎን ትረኽቦ ትዕዝዮ፣ ዝረኸብካዮ ግድነት ኣይኮነን ከምዚ ኢልካ ተብል ማለት እዩ። ሕጂ እዚ እንታይ እዩ? ኣወለን ከምቲ እቲ ዝበልናዮ ከማን እቲ እኽላስን እቲ ምታባዓ ረሱል ሰለላሁ ዐለይሂ ወሰለም ከመይ ክኸውን ኣለዎ? ከምቲ ፋህም ናይቶም ሰሓባ ዝፈሃምዋን ከምታ እሶም ዝኸድዋ ነበሩ። ብዘይ ተክሊፍ እዮም። ሰሓባ ተክሊፍ ኣይነበሩ። ሚዛናቶም ነበሩ ኣቐሉ ተከልፈን ወኣክተሩ ዙህደን ኣብ ኣዱንያ። ወኒ ኣኼራ ይርቆም ቢልኣኼራ። እኽላስ ዘለዎም። ጥዑም ልምሉሙን ስሉስሉሱን ኣኽላቆም ጠይብ ተበስሞም ፊ ወጅህ። ትሪኦም ከለኻ ወላሂ ሱብሓነላህ ዓጂብ እዩ። ብዘይ ተኣሽሙ፣ ብዘይ ተከሉፍ ማለት እዩ። እዚ ሕጂ እንታይ እዩ? ረብና ስብሓነሁ ወተዓላ ሓታ ኣብ ቁርኣን ኣሎ፣ ወመን ይሻቂቅ ረሱል من بعد ما تبين له. من بعد ما تبين له الهدى. نعم. ويتبع ويتبع غير سبيل المؤمنين نوله ما تولى ونصله نعم. جهنم. نسأل الله العافية. نعم. ሕጂ እንታይ እያ? ومن يشاقق الرسول፣ እዚ ካብ ሱና ወፂኡ፣ نعم. ካብቲ መገዲ ናይ ረሱል ሰለላሁ ዐለይሂ ወሰለም ዝወፅእ እዚ። نعم. ሱናስ ግድነት ምዃና ይርድኣካ ማለት፣ እታ መታባዕቲ ናይ ረሱልና ሰለላሁ ዐለይሂ ወሰለም። نعم. ኣብ ኩሉ ሓያትና ህይወትና፣ ኣብ ኩሉ ህይወትና። نعم. ሓንቲ እዚኣ። ወታኒ፣ نعم. ومن يشاقق الرسول من بعد ما تبين له الهدى፣ القرآن ማለት እዩ። أيوة. ሕጂ በቲ ኪታብን ብሱናን ትኸይድ። نعم. ዳሕራይ ከ? ويتبع ويتبع غير سبيل المؤمنين. نعم. ሙእሚኒን መን እዮም? نعم. እቶም ሰሓባ ረሱል ዝኣደቦምን፣ نعم. ረሱል ዝረበይዎምን፣ نعم. ረሱል ረቢ ዝረደየሎም። ዝኸብከብዎን ቀሊል نعم. ኣይኮነን። ሓቂ። ኣብ ግዜኦም ዝወርድ ነበረ ዋሕይን፣ نعم. ኣብ ግዜኡ ዝወርድ ነበረ ጅብሪልን ቀሊል ኣይኮነን። ኣብቲ ሓቂ። ግዜኦም ዝመረጾም ቀልቢ እዩ። ስቕ ኢልካ ኣይኮነን፣ ብኣጋጣሚ ኣይኮነን ሰሓባ። نعم. እቲ ዝበለጸ ቀልቢ ናይ ረሱል ሰለላሁ ዐለይሂ ወሰለም እዩ እቲ ቀልቦም። يا سلام. ብድሕሪኡ ኸዓ ኣስሓብ ናቱ ንኽኾኑ ኸዓ ረቢ መሪጹ ይሂብዎ። يا سلام. ንረሱልና ሰለላሁ ዐለይሂ ወሰለም عليه السلام. መሪጹ ይሂቦም أيوة. ጎይታ ማለት እዩ። أيوة. ስለዚ እዚ ክንርኢ ኣለና። ድሕር نعم. ንሕና ክነብል ደሊና፣ እዚ እቲ ንዕማ ናይ እስልምና። يا سلام. ሓንቲ የብልናን ዝጽግም፣ ዘሸግር፣ ካብ ሓንጎልና ተመራሚርና ከምዚኣ ዶ ትሕሾ፣ ከምዚኣ ዶ ትፈትዎ ዘብል የብልናን። ጥራይ ንሕና እቲ ሓደ ሰብ ቅሩብ መገዲ ኩሉ ዝተቐመመ መገዲ መግቢ ኣለካ፣ ጥራይ ብላዕ ኣሎ ዝብሉኻ፣ እዋ። እስልምና ናኹም እዩ። يا ወላሂ። سلام. ኩሉ ተዳልዩ ጃህዝ ተዳልዩ ዘሎ፣ እዋ። ጥራይ እስኻ በስ ተሰለሞ፣ ብተግባር ግበሮ። أيوة. በስ፣ ዒዛ ክስምዓካ ኣለዎ። نعم. ማለት፣ እዚ እዩ ላዕሊ ዝገብረና፣ እዚ እዩ ክብረት ዝበና፣ እዚ እዩ ደንስረና፣ እዚ እዩ نعم. ድዕውተና፣ እዚ ኣብ ኣዱንያን ኣብ ኣኼራን ክንዕወት ተደሊና፣ እዚ መገዲ ኢልና ደኣ ክነኽብሮን ዓቢ ምዃኑ መራ ድሕር ሓደ ሰብ ኮ ከምዚ ክቡር ነገር نعم. ሸለል ተኢልዎ ምስ ጠፍአ ኣይርከብን። ኣይርከብ፣ فعلا. ሓታ ንረሱል ሰለላሁ ዐለይሂ ወሰለም ከምኡ ተባሂሎም። أيوة. ولقد آتيناك سبعا من المثاني. من المثاني والقرآن العظيم. نعم. لا تمدن عينيك إلى ما متعنا به زهرة. شوف፣ ሕጂ ከኣኑ ዓቢ ነገር ህያብ ተዋሂብካ ከለኻስ ንዕኡ ክንዲ ኣልሓምዱሊላህ ሽኩርን ኢልካ ለይትን መዓልትን ተመስገን። ተመስግን ኣልሓምዱሊላህ ትብል፣ ኣብኡ ጥራይ ክትርክዝ፣ نعم. ኣብኡ ጥራይ ክትርኢ፣ ኣብኡ ጥራይ ክትሕጎስ ክንዲ ዘለካስ ንኻሊእ ተማዕዱ። ካልእ ክህሉ ዶ ካልእ ኢልካ ክትብል ከለኻ እዚ ጸገም እዩ ወላሂ። نعم، نعم. ሕጂ ኸዓ ኩልና ከም ሙስሊሚን መጠን እዚ ንረሱል ሰለላሁ ዐለይሂ ወሰለም ኺጣብ ክመጾም ከሎ نعم. ንዕኦም ጥራይ ኣይኮነን፣ ንኹላትና እዩ። أيوة. እታ መንገዲ ናይ ብርሃን፣ መንገዲ ሓቂ ረበል ዓለሚን ሂብዎም ዘሎ ሰሓባ ኣብዚ ደረጃ ዝለዓለ እውን ዝበጽሑ እውን ኢትባዕ ናይ ረሱል ዓለይሂ ሰላቱ ወሰላም ነይርዎም። እቲ ግዜ ደኣ እምበሪ ኣኺሉ ክንዲ ምንታይ ሰሓበት ነቢይ ሰለላሁ ዐለይሂ ወሰለም ረሱል ዝበልዎም ስኒ ወላ ቋሕ ሰም ትኣክል ከም ደይኻልፍዎም ዝነበሩ ብዙሕ ኣገዳሲ ዝኾነ ኣርእስቲ እዩ ነይሩ። ኢንሻኣላህ ኣብቲ ድመጽእ እውን ኣብቲ ትሕዝቶታትና እዚ ናይ ኢኽላስ ናይ ኢትባዕ እውን ኢንሻኣላህ ምስኡ እና ተዛረብናሉ እና ንነፍስና ከምኡ ንኣሕዋትና ከነዘክር ረቢ ይወፍቐና። ክቡራት ተኸታተልቲ መደብና ኢንሻኣላህ ናይ ሎማዓንቲ ትሕዝቶና ኣብዚ ወዲእና ኣለና። ኣብ ዝመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ። وصلى الله وسلم على نبينا محمد. والسلام عليكم ورحمة الله وبركاته.